ሰላም መርሓባ። ኣብ ውሽጢ ሃገርን ወጻእን ኣብ ርሑቕን ቀረባን ትርከቡ ተኸታተልትና፣ ተኸታተልቲ ኢባ ሾው፣ ፍቕሪ፣ ሰላም፣ ጥዕና ንኸውርደልኩም እንዳተመነኹ፣ እዚ ኢባ ሾው እዩ እሞ ክቡር ጋሻ ስለ ዘለና ብመምህር ፍጹም ዑቕባ ሚካኤል ከተላልየልና። ሕራይ እምበኣር፣ ኣብ ዝተፈላለዩ ኩርናዓት ዓለም ኮንኩም ነዚ ኢባ ሾው ትከታተልዎ ዘለኹም ኩላትኩም ኤርትራውያን ደቂ ኤረይ፣ ክንኣቱ ከለና ናብዚ መደብ ላይክ ላይክ እናገበርና ንእቶ። ምእንታን ናብ ኩሉ ክባጻሕ። ሕጂ ሕኪ ኣለና፣ ክንሕኪ ኢና፣ ክንስሕቕ ኢና። ስለዚ እናሰሓቕኩም ከለኹም ላይክ እንታይ ኣላታ፣ ሳብስክራይብ፣ ሼር እናገበርና ኩላትና ንእቶ ናብ ኩሉ ምእንታን ክባጻሕ። ኢባ ንዝሃብካኒ ዕድመ ክንሕኪ እዩ ብጣዕሚ ደስ ኢሉኒ። ካልኣይ ከኣ ምስ ክቡር ዓቢ ስነ ጥበባዊ ዓርከይ ኪዳነ ግርማይ ከኣ ኮይኑ ትሕክያሲ ተኸይፈ እየ። መጀመርያ ከኣ ገብረ እየ ኢለካ እየ። ክልተ መናቱ ኢሎማ። በቃ እቲ ሓደ ተንኮለኛ እዩ፣ እቲ ሓደ ማንታ። ነቲ ሓው ጸሊእዎ ይጠብዮም ከኣ። ክቐትሎ ኣለኒ እንዲሉ ፍሒኽ ኢሉ ከይዱ ስምንጭዋ ኣምጺኡ ሓዉ ዝጠባጡብ ለኺዋ ስምንጭዋ። ምሸት ተሲኡ ክጠብብ እሞ ክሞተሉ። ደቂሶም ንኮ ብድድ ተበሉስ ኣቦኦም ሞይቱ ጸኒሑ። ገሊኦም ማናቱ ዝበኣሱ ኣለዉ፣ ዘይፋተዉ። ገሊኦም ማናቱ ከዓ ዝፋተዉ ኣለዉ። ሕጂ ክልተ ማናቱ ሲ ኩሉ ሰብ ሰዓት ገይሩ ሪኦሞ። ንስድሮኦም ረቢሾሞም፣ ሰዓት ግዝኡልና፣ ሰዓት ግዝኡልና። ንክልቲኦም ሓንቲ ዓይነት ሴኮ 5 ሰዓት ገዚኦምሎም። ኣይፈልጥዋን እዮም ድማ እታ ሰዓት። ሰብ ገይሩ ኢሎም እምበር፣ ሰዓት ክንደይ ኣላ፣ ገለ ገለ እዚ ኣይፈልጦም። ርብዒ ጎደል፣ 20 ጎደል፣ 4 20 ገለ እዚ ኣይፈልጡን እዮም። ድሓር ገይሮሞን ሰብ ክሪኦም ከምዚ እናበሉ እዮም ዝኸዱና። ሓደ ሰብኣይ ኣብ ፊቶም ኣብ መንገዲ ይረኽቦም፣ "ክንደይ ኣላ ዝወደይ ሰዓት?" ርእይ ኣቢሉ፣ "ደቂሳ ኣላ ኣቦ።" "ናትካ ኸ ዝወደይ?" "እዚኣ እውን ተናጻጽፍ ኣላ ክትድቅስ።" ናይ ሓንቲ ንእሽተይ መርዓት እያ። እዛ ንእሽተይ መርዓት ኣብ እቶብስ እንዳኸደት፣ ናይ ህዝቢ እቶብስ ቆልዓ ተጥቡ። እዚ ቆልዓ ተጥቡ ገምታት ገለ ሓደ ዓብዪ ሰብኣይ ከ ወዲ 80 ዓመት ኣለዎ ኣብቲ ቅድሚኣ። እዚ እቲ ቆልዓ ይነኽሳ ጥባ። ጥባ ምስ ነኽሳ፣ "ኣታ ቆልዓ ግደፍ ኣይትንከሰኒ። ሕጂ ተነኺስካኒ እዚ ጡበይ ንዞም ሰብኣይ ክቦም።" ትኸይድ፣ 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 ትኸይድ። እንደገና ከዓ ይነኽሳ። "ኣታ ቆልዓ ግደፍ" እንድኒ። ዋእ። ሕጂ እንድሕር ነኺስካኒ ንዞም ሰብኣይ ዝብሉ፣ እቶም ሰብኣይ ከምዚ እዮም ጠጢኦም ይርእዮም ዘለዉ። ይኸዱ ከዓ እንደገና ካብ ሳልሳይ ከዓ ይነኽሳ። "ኣታ ቆልዓ ግደፍ። ኣቲ ትውስን ተኾንኪ ወስኒ።" ወይ ኣብና ወይ ግደፍ። ሓደ ኸዓ ሃገረሰብ እዩ። ሕጂ ጥረምረ በለ ደደምፅሉ ደርሆ ተምፅኦም ነታ ደርሆ ጥዋዕ ጥዋዕ ነታ መርዓት ኣየብልዓን። ገለ የምፅኡ፣ ካልእ ጥረምረ የምፅኡ፣ ጥዋዕ ጥዋዕ። ኣብ ሕፅኖት ሲ ዝብላዕ ኣይመስሎ። ምሸት ከዓ ድቅስ ምስ በሎ ከዓ ይፈስወላ። ሕጂ ኣብ ሓደ ምሸት ካብ 15 ክሳብ 20 ግዜ ክፈስወላ ጀሚሩ። ክትከይድ ኮላ እነይ ቢላ ትበሃል ከላ ኣብታ ዓዲ፣ "ኣደ ከይደ በሊ፣ ከይደ፣ ኣጆኺ እዛ ጓለይ፣ ሓዳር ቀጥ ኣቢልኪ ተሒዝክያ፣ ኣጆኺ" ኢላ ተፋንዋ። ድምፃ መረዋሕ ኣይጥዕም። "ከይደ በሊ ኣደይ መዓረይ፣ እንታይ እሞ ክገብር ደኣ? ከይደ፣ ከይደ" እናበለት ከይዳ። ኣብቲ እንዳወዲ ምስ ኮነ ግን እንዳፈሰወ ትንፋስ ኣውፂዋ። ሕጂ እንታይ በሪኹ። ሰብ ከዓ ደርሆ ሒዙ መፅእ፣ በጊዕ ሒዙ መፅእ፣ በበልዑ፣ በበልዑ፣ በበልዑ። ካብ 15 ክሳብ 30 ኣበሪኹ ሓደ ግዜ ፈስወላ። እዋ። እዚ ሕጂ ዳርጋ ኣቶሚክ ቦምብ ሓቂፋ ከም ትሓድር ዘላ ቆልዓ ብላኩም ኣለኹ። ኣፍንጫ ምልሶት ኮይኑ ንገዛ ኸይዳ። ንገዛ ምስ ከደት ኩለን ተኣኪበን ተን ኣንስቲ ቡን ገይረን፣ "ኣቱማ ከመይ ነይሩ ሕፅነት? ደሓን ነይሩ?" ትም። "እንታይ ደኣ ኮይና እዛ ቆልዓ ደኣ? ደሓን ድያ ደኣ? ትም ትብል ደኣ፣ ደሓን ድያ ደኣ? ደሓን ድያ? ደሓን ድያ?" በሃላ መቸም። ኣዲኣ፣ "ኣንቲ ተዛረብዮ እንዶ፣ ተዛረቢ እንዶ።" "እዋይ ኣደይ፣ እንታይ እሞ ክንገብር? እናፈትወነይ፣ ክፈትወነይ ኮነ ከዓ ክፍት ተሚነ ነቲ ኮምርታ፣ ኣንቲ ንፋስ ክትእትውለይ ኢሉ ንሲቕ ንሲቕ ኣቢለኒ። ልበይ ጠፊእኒ ሕጂ ኣፍንጫይ ተዓዊዱ። ምትንፋስ ዝበሃል ስኢነ። ልበይ ጠፊእኒ፣ ኣነ በዚ ከመይ ገይረ ክነብር ዝኽእል? ኣደይ መዓረይ፣ ኣደይ መዓረይ፣ ገለ ግበሪ።" ዋ፣ እንታይ እሞ ክገብር? እንድዒ፣ ኣብ ኣስመራ እንዶ ጎደኛ ይብሉ፣ ናይ ማይ፣ ዋላ ንዑ ገለ። ተጨናፈው ተወፃ። ብኡ ክትወፅእ፣ ሰበይቲ ሓሪቐን። ዋይ! እተን ኣንስቲ እንታይ እንዳበልክን ኣፋኒኽና? ዋ፣ እንታይ ኢልና ክነፋንዋ ደኣ? እነይ ቢላ ጓል እነይ ቢላ ትምፅኣኪ ቆልዓ ሓዚላ ኢልና ኣፋኒና። ከም ኣይኮነትን። እነይ ቢላ ጓል እነይ ቢላ ትምጻእክን ኣዝማ ሓዚላ ኢልክን ክነፋኒ። እዋ፣ ከይበዝሐ ሕጂ ናይ ዝበልካ ናይቲ ዓይኒ ምጽዋ፣ እታ ዓይኒ ፈጣጥሲ፣ እታ ወድኻ ጨምጫም እያ። ክልቲኦም ቴሌቪዥን ብሓንሳእ እዮም ዘለዉ። ኣንታ ኢሎም መዓልቲ ናይ ምሸት ከማን ኣይረኣየን ዘሎ ንዓይሲ። እቲ ዓይንኻስ ክፈሪ፣ ክፈጥጥ። እስኪ ናይ ጽባሕ ራኢኻ ንረኣየልና እስኪ። ናይ ጽባሕ ራእይ እስኪ ረኣየልና እዛ ወዲ ገለ። ብዝኾነ ከምዚ ተስፋላሰ ሽሙ ውፅእ ከብለካ ሽዑ። መባዕቱ ውፅእ ክነብሎ በዚ ሓድሽ ዓዲ። ተስፋላሰ ሰምዕላ ድሕር ደይፈትፈተ ፋታ ኢዱ ስሓዮ ከም ስርዓት። ፋታ ፈቱ መዓት። እዚ ሃበኒ ሹቕ ዘሎ እንዳ መርያም ትብሎ እዚ። እዋ። ድሕር ኣለሰ እያ ሰዓቱ ኸዓ። ሰዓት 6 ተኾይና ግድን ክፍትፍት ኣለዎ። 5 እንተኾይና ኢዱ ከምዚ ቆጣዕጣዕ። ዕድም ዕድም። ሕማማ። ሕጂ ሕማሙ ጥራሕ ናይቲ ምግቢ ኣይኮነን። ወላ እቲ ልምዲ ከምዚ ምፍትፋት። ከምኡ። ተደግተላ? ሓደ ኦማር ጁስ ሳሚ ሽሙ ከዓኒ ወልፈን። ኣብ ይከታተሎ እሱ። ኣለሰይ ድሕሪ ተቓጢቡ ጽቡቕ ፋታ ብልዕ ድሕሪ ተቓጠበ ከዓ ኣምላሹ። ኣጋጣሚ ሽዓ መዓልቲ ግን ኣብዚ ናይ ሓድሽ ዓዲ ከምዚ ሓዘን ነይሩሲ ቤተሰብ መፂኡ ካብ ዓዲ። ኣታ ተስፋላሰ ሓወይ እንደ እከለ መሽሙ ከመይ ኣላ? ወዲ እስራኤል ኣትዩ ገዛ ቪላ ገዚኡ ኢሎም ሰንዓፈ። እከለ ኸ ተመርዕያ? እከለ ልክዕ ሽዱሽተ ሓሙሽተ ወደብ ትኸውን ከላ ጀሚራቶ። ናይ ዓዲ ሕክያ ተሓጎም ልዕሊ ዘወዲ ተስፋላሰ ዓርከይ። ተለያኻ ሰማዕ ዓርካ በዛ ዘየለ እቲ ቁማር እጂ። ልክዕ ሓሙሽተ ወደብ ወዮ ካብ ዓድኻ ዝመጽእ ከኣ ኣይፈልጥን እቲ ጉዳይ ማለት እዩ። ክሪኦ ይመጽእ። ተስፋላሰ ሓወይ ሕጂ ኸኣ ክንመርዐወካ ኢና። እዚ ኢልና ጓል ኣንስተይቲ ክነምጽእ ኢና ካብ ጎረባ ዓዲ ገለ ብሎ። ኣታ ግደፈኒ ጀሚሩ ሕጂ ሕሩቕ ተረዲእካ። ሽዑ እታ ወዲ ቁማር ጸወታ ዓርኩ። ንዓሳ መዓልቲ እስያ። ተስፋላሰ ሓወይ ገለ ኢሎም ሒዝዎ ከይዱ። ተቓጢቡ ቁማር ሕጂ። ኣበይና ክንእክል? እንታይ እታ እንድዕልካ እያ? ከም ጀሚሩ ሽዑ ኣብዚ ጀሚሩ እቲ ሰዓት ኣኺላ። ኣብዚ በፂሉ። ገርበለ። ውይ፣ ተሃዊካ፣ ታክሲ ኮንትራት ገይሩ። ተቓጢቡ እቲ ወዲ ተዓቢ። ተስፋላሰ ሓወይ፣ ብፋታ ዝኣክል። እዚ ከብድኻስ በርሚል ናይ መንደቕ ናይ ጀርመን መሲሉ ነቒጹ፣ እ? ካሻ ስትሩስ ኮይኑ፣ ኮለስለሱ ኤልሞ ቡልና ኢሉ ኣትዩ፣ ካብ ናይ ጣኒቆ ሞሎኽያ፣ ባምያ፣ ኮትሌት፣ ዓሳ፣ ገመለ። ከምዚ ኩላ፣ ሰጣሕ። ከምኡ ገይሩ ብላዕ ኢሉ በሊዑ፣ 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 ወላ መችሊና ከይተረፈ። ብወቅቱ ጽጋብስ ከምዚ ኢሉ። ደሪሙ። መፂኡ ደርሚ እንዲ ከምዚ ኣለ። ተስፋላሰ ንዓና ባኺ ደቅሰ፣ ደይፈትፈትኩሰ፣ ከመይ ኢለ ክድቅሰ? ትዑላ ምን ደሊ? ወልጉዴ፣ ወልጉዴ። ክፍትፍት ደሊ ማለት እዩ። እንታይ ሽሙ? ዘይፈትፈትኩሰ። ገሊኦም ሕጂ ተመሲጦም፣ ቀደም ሲ ኣብ ቤሻወሲ፣ ኣብ ቤጊሌ ዝበሃል ነይሩ። ጀት ዋና ትብል ቴን እንዳሻው። ኣብ ዝከርያ ቆልዓ ከለኹ። ሕጂ ፋታ ፈትፊት ሓደ ሰዲድዋ ጸቢሖም ሂቦም። ዝያዳ ተኣሽም ትበልዕ ጸቢሕ። ኣለም ድምያ ከይዳ ትመጽእ። ዱ ኣኪሉ ኸዓ ዝያዳ ሽጉርቲ። ትረ ኣኪሉ ኸዓ ኮሚደረ ዝያዳ። ገለ ሸሞንተ ትሽዓተ ግዜ ኺዳ። ተሓሪያቶ ብግዜ። ማባይ ብያ፣ እንታይ እዩ ዝበሃል እዚ? ኣልማዝ፣ ንዒ። ካራን መምተር ካራን ሃብሉ ትወርድና ኣብኡ ግበሩ በዓሉ። እንታይ ድመስለካ? ኩሉ ግዜ ንብረት ሕጂ ንኣብነት ሰዓት፣ ወርቂ፣ ካቴና ተጥሪ ኢኻ። ሕጂ ምስ ኣጥረኻዮ ክጠፍአካ ባህርያዊ እዩ ወይ ዝኾነ ነገር ክበልካ። ግን ገሊኡ ኣሎ ብኡ ሰለሎ ዝኣትዉ ኣሎ። በቲ ንብረት ምስ ጠፍኦ ዳርጋ ናብ ጃና ገለ ዝኸይድ ኣሎ። ሕጂ ቀደም ይኺድ ኣነ ፈልጦ ነይረ፣ ሽሙ ምጥቃስ ከማን ኣየድልየኒ። ሴኮ ፋይቭ መጀመርያ ሽዑ ሓፂር ሰ ኣብዚ ጌርካ ሴኮ ፋይቭ ዘላቶ ሲ እዋ። ላዕሊ ነይሩ ሰዓት ኣላቶ መዛወሪት ገምታት ገለ ዝበሃል። ዋ፣ ኣይርከባን ነይረ ካብቲ ሴኮ እዋ። ፋይቭ ሽዑ፣ ዋ። ኣያ ወርቂ ሰዓቱ ሽሊን መርባዕቱ ካብ ኢድ መፂኡ ኸውን ይመፅእ። ዝገርመካ ሽዑ ናዚ ሲ ውሰድ፣ ኣነ ከይቅፈካ እምበር ሴኮ ፋይቭ ኣፈና ዘለቀና ናዚ ለም ሽጦኒ፣ ሕጂ ተሪፉ እሰ፣ ተኸልሲ። ዝኾነ ሰብ እንድሕር መፂኡ ገምታት ገለ፣ እታ ቀዳመይቲ ዘጥርያ ሰዓት እያ። ሕጂ ከም ገለ ክሕፀብ እዩ ክመስል ሰኒ፣ ካብ ገለ መሊኣቶ መሰበለ። በቃ ሓፃር እዩ ፅሒፉ። ፅሒፉ ሓፃር፣ ክልተ መስመር። ድሕሪ ሴኮ ፋይቭ የለን ላይፍ ኢሉ ኣልዒላ። ናብዚ ናይ እንዳ ቁማር እንጂ ክንኣቱ እስከ ሕጂ ሓንሳብ ከዓኒ ሓደ ብዙሕ ገጀረ ተመርዒዩ። ወዲ ቡላ ብሎ። በቃ ስራሕ እዩ ዝሰርሕ። ስራሕ መካኒክ ኣለዎ። ቁማር ግን ኣይፈቱን እዩ። በዓል ቶርሲኖ ገለ ዝበሃል ፃወቱ ይሪኦም። በዓል ጭርሖ። ግን ኣጋጣሚ መርዓ ምስ ገበረ ኣዕሚሮምሉ። ወይ ኣብል እንጂ ሲ ኣብቲ ወርሓዊ መካን ደእትዎ ነበረስ ክልተ ዕፅፊ ኮይኑሉ። ብሓንሳብ ዋጋ ኣርማድዮ፣ ዋጋ ፍሪጅ። ኣብ ፍረጀርኖ ብርንጅ መርዓ ንፃወት ነይሮም። ወይ መርዓ ውልቕ ኢሉ፣ ኣነ ኸዓ ደይፍትና ደኣ እሞ ከምዚ ኮይኑ ገሊኡ ተረዲኣትካ ኣላ ይፃወት ካብቲ ብርንጅ። በጋጣሚ ሕጂ ዝሃሩ እንታይ ኮይኑ ጥራሕ ርእይዎ ጎፍ ካብ ሸባ። ሸባ ምስ ከምዚ ገዚፍ ሒዙ እወ። በቃ ግርማ ዘለዎ። ያኽ ንዓይ ዝመስል እዚ ሸባ እዚኣ። ሸባ ውሽ። ሸባ ውሽ። ተረዲኣትካ ኣላ? በቃ ብኸምኣ ገይሩ ኣፅሪዎም ንኹሎም። ወላ ድመጽእ ከባቢ ከምዚ ጨጉርና ጠቕላ ገለ መጽእ ከም ናይ ናዛፉ ገብሩ ድሕር ተኣኪበ እንታይ ኮንካ እታ ካብቶም ናትና ዲት ምስ ለካ ናይ ሻሹ ተወደድ ከላ ካብቶም ፋራ ይበላ ገና ነይራ እዛ። ሕጂ እዚ ወዲ ተራም ኩሎም ተኣኪሎም ደቂ ሸቓ ዘላ ወላ ኩላ ኣብ ወፅያ ኣብ ካልኣይ መዓልቲ ቹንኳን ታሚላ ተቓጢሙ ብሻባ ጥራሕ። ኣጋጣሚ እታ ወዲ ተበልዐት ሓሪቓ ሓቢራትሉ ሳንያ ሳንያ ኣብዚ እንዳነበራ እዮም ነይሮም ሽዑ። እዚኣ ሻንጤል በርበር ፖሻ ዓይኒ ሓምሲን ዒሳ ሒዞም ድቕድቕ ልክዕ ሸባ ክወፅን ትሪኣት ካላ ድቕድቕ ክብለን ብዙሕ ኣውፅኦ ኣውፃዮ ኩሉ እትዎ ትሪኣት ካላ ዮፋካ ውሻባ እትዎ ሕሉፍ ማኪና ፅዒንካ ናብቲ ጣብያ ትሪኣት ካላ ደሪዖም ኣውፃዮ ንስኻ ዝፍለኻ ኣብ ጅባኻ ኣውፃዮ ምስ ኣእተዎ ማለት እዩ። ተውፅኦስ ፋካ ወይ መርዓዊ ኸዓ ዘቢጦም ዝበሉ ሸባ ወፅእ ትፋካ ወፅእ ኣንታ ሸባ ኣብ ገዛይ ውሽ ኣብ እንዳሳንያ ውሽ ትወፅእ ኣለኻ። እንዳ ፖሊስ እንዲ ከይዱ ሓደ ሕጂ ዳሪስታ ኢኻ ትረክብ ምሽ ንዓ እንታይ ደሊኻ? ኖ ኖ ኖ መርማራ የደሊ ኢልዎ። እንታይ ጽሉል እዩ ግዲ ጸዊዕሉ እዚ እቲ መርማራ እንታይ ደሊኻ? መርማራ ኢኻ ከትክተኒ ጠልጠል ኣብለኒ መርምረኒ ሰንደ ጠፊኤና ኣሎ ኣብ ገዛ ስጋ። ኣብ ኣርካዕ ዳርባ ማለት እዩ። ንምጥቃስ ዝኣምን ማለት እዩ። ኣብ ሓደ ዓዲ ከዓ እዚ ባንዲ ክፃወቱ ኮይኖም ሕጂ ባንዲ ክፃወቱ ኮይኖም እንታይ ተባሂሎም ፅቡቕ ጥራይ ኣፃውቱና ኢሎም። በቃ ፅቡቕ ኣፃውቱና ኣብዚ ቡንኩም ኣለኩም ሓንቲ ከዓ ፅቡቕቲ ጓል ከዓ ቡን ትገብረሎም ገይሮም ቁልኦም በሊዖም ገለ መለ ንስኹም ምሸት ጥራይ ፅቡቕ ኣፃውቱና። እዞም ዓዲ ከመይ ከናኸኑ ወደይ ከመይ ዓይነት ብሩኻት ዓዲ እዮም ተባሂሉ መቸም ባንዲ ተጀሚሩ። ኣኾየላለየ ኣኾየላለየ ክብሉ ኩሉ ሰብ ይዘልል ይዘልል። ኣብ መንጎ ኦርጋንን ክራርን እዮም ነይሮም። ኣብ መንጎ እቶም ኦርጋንን ክራርን እቲ ሓደ ኣንስተይቲ ጤል ተቐይሩ እቲ ኦርጋኒስት እቲ ሓደ ከዓ ተባዕታይ እንታይ ኣትይዎም ኣንታ እዞም ቆልዑ ኢልካ ሽዑ እቲ ክራር ሒዙ ዘሎ ነቲ ኦርጋኒስት እሱ ከዓ ኣንስተይቲ ጤል ደሓር ሰብ ገዛ ሓዝዎም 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 እንታይ ኣጋጢሙ? ኣብኡ ዝስርድ ነይሩ ሓደ ሰብኣይ። ከይዶሞ ከይዶሞ ኣንታ ንዓፈኑ ፈፂም ገና ብለካ ዕዳጋ ከውርዶም እዩ። ገና ዕዳጋ ከውርዶም ክወርዱ ካበይ ክሕዞም ሰብ ክሕዞም ተመፀ ደሓር ንዑ ስዋን ገለን ሂቦሞ ስዋን ገለን ሂቦም ሓደ ሰለፍ ናይ ጤል ምስ ሃብዎ ምሒቦም ቢሎም ኣብ ጉባዝ መፂኦም ኣብቲ ማእኸል ናይ ህድሞ ኣብ ዓንዲ ኣሲሮሞም ንክልቲኦም። ዓባይ ሰበይቲ እዮም ከዓ ዝሕልዎም ነይሮም። ኣይኮነን ስቕ በሉ ከጃሞ ከድኩም ደይትብዋ ትብሉ ስቕ በሉ ስቕ በሉ ጀረባ ኣይተብዝሑ ትብል። ናብ ውኖም ተመሊሶም ኣብ ትሕቲኦም ዓባይ ሰበይቲ ኣደ ፍታሕና እባ ከሲለ ክፈትሐኩም እዩ ቀስ በሉ እንታይ ኢና ኮይና ፀኒሕና? እወ እዚኦም ስጋ ይሃብዎም ኮይኖም ነቲ ሰብኣይሲ ጤል ቀይረኩም ነይሩ ጤል ቀይረኩም ምኽንያት መፂኦም መን ጤል ተቐይሩ? እታ ስቕልኩም በረቕረቕ ኣይትበሉ ንስኻ ተባዕታይ ጤል ንስኻ ኣንስተይቲ ጤል እንታይ እንድዒ እንታይ ፈልጥ ኢኻ ሆ ክትብል ኢኹም። ሰርኩም። ሓደ እዋን ከዓሲ ከልቢ ርጉም ነይርና። ሕጂ ርጉም ከልቢ ነይርና ኣደይ እንታይ ትብለኒ ኣጥፋእዮ ዋላ ክንከፍለካ ኢና ኣጥፋእዮ። ኣንስቲ እዩ ዝነክር ሰብኡት ዝበሃል ኣይትንክፍኒ። ወሽዋሽ ከልቢ እዩ ኣንስቲ እዩ ዝነክር። ቅጥኑ ከዓ ንዓይ እዩ ዝመስል። ሕጂ ውሕ ውሕ ምሽ ይብል ኣለሊካ እኮ ይብሉ ንገሊኦም ሰባት እንታይ ኣቦኡ ንዓይ ዝመስል እቲ ከልቢ። መቸም ኣጥፋእዮ ኢላትኒ በዚ ብሎኮ ጎዳይፍ ሒዘዮ ከይደ ሰንሰለት ገይረ ኣብ ወጥፈዮ ጀምዓ ረኺብናስ ንዓ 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 ተባሂልና ዝሑል ቢራ መፂኡ ሰዓት 10 ናይ ንግሆ የጥፍእዮ ምስ ሰንሰለቱ ተሓብየ ሰዓት 11 ናይ ምሸት ካብኡ ንገዛ ይከይደ። ንገዛ ምስ ከድኩ ኣደይ ኮፍ ኢላ ፀኒሓ ደቀሰትኒ። ኣጥፊእካ ኢለ ዋ ኣንተ ኣብቲ ናይ ብሎኮ ጎዳይ ፍልም ናበይ ሕጂ ኣይምለስን እዩ። ሰዓት ክንደይ ኣጥፊእካዮ? ሰዓት 10። እሞ ኣጥፊእካዮ ዲኮንካ? ኣጥፊእካ እንዲ ስለ 10:15 ዲብዛ ገዛ እሱ ዲኻ ድብል እስኪ ኣፍልጠና በጃ ከይደካ ካብ ኩባና ኣውፂና ሲ ነቲ ከልቢ ሽም ክንእትዎ እስኻ ዲኻ ከልቢ ንሱ ኢላትኒ። ሓደ እዋን ከዓ ብዙሕ ኣጋጣሚታት ዘሎ ናይ ከምዚ ዓይነት ሕክያታት መርዓ ተገይሩሲ ሕጂ ኣለዉ። ማለት በዓል ወዲ ዓጂ ሕጂ ግጥምታት ኣለዎም፣ ማሰ ዝብሉ ሰባት ነይሮም። ዋላ በዓል ዓንቂ፣ በዓል ኣስመሮም ሕድራይ ዝበሃሉ ዓበይቲ ማሰኛታት ኣለዉ። ሓደ እዋን ከዓ ማሰ ገለ በለስ ክእል እየ ነይሩስ ኣብ ዕላል ዕላል እኮ እሞ ማሰ ክትብለና ምፃ ኢሎም። ሕጂ ማሰኛ ዝተራእየ እዩ ዝዛረብ ዝብል እንታይ ዝበሃል እዩ ነይሩ። መቸም ኣብቲ ገዛ ምስ ኣተኹ ከዓ ሜስ ተቐሪብለይ፣ ስዋ ተቐሪብለይ፣ ክዳን ሓበሻ እየ ገይረ ከዓ። ፃዕዳ ክዳን ሓበሻ ተኻርየ፣ ምስ ቅጥነይ ከዓ ረእይዎ፣ ኣጎቲንየ፣ እዙስ ብገለ ዓዲ ነፊፁ ዝመፀ ማሰኛ ኢሎም ደፎ፣ ሜስን ስዋን። ማሰ ዘይፈለጥናዮ ሲ ክትንእዶም ኣለካ። ክትንእዶም ኣለካ፣ እዎ። ብጣዕሚ ኢኻ፣ ናእዳ ተዘይኮይኑ ገዳ። ኣነ ግን ኣጋጣሚ እዛ ጓል ምስ ረኣኳስ ጀማዓና እያ፣ ምሳና መጫርምትና እያ ነይራ። እስከታ ማሰ፣ እስከታ ማሰ፣ እስከታ ማሰ። ሰዶ፣ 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 ሰዶ። እዚ ወዲ፣ እዚ ወዲ፣ እዚ ወዲ፣ እንዳ ወዲ ርእስኹም ድስኩል ዲታ ከም ዘይተቐበለ፣ ናትኩም ይጽንሓለይ ብዙሕ ምተባህለ፣ ወድኹም ዘይፈሊ ሰብ ምስርኤል በኹርዶ ኮይንዎ ሕቑፊ ናይ ጓል። እንድዒ ደኣ እምበር ዝመርዓዊ ሕሱም ትርኢት፣ ዋላ ድሕሪ ወርሒ ሕጽኖት ክስሕቶ እዩ ክቕኒ እቲ ተካል ንብረት ይብል ኣለኹ። መርዓዊ ወይልኻ ምስ ሓንቲ መሲልካ እምበር ዕስለ ኢኻ ተመርዒኻ፣ ድሕሪ እዚ ዕሰለ፣ ድሕሪ እዛ መርዓ ንስኻ ንሆቴል፣ ንሳ ግን ናብ ጀምዓ ብላ ኣለኹ። ፈልጣ እያ መጫርምትና። እንዳ ጓል ፈጠጥ ፈጠጥ ኮይኑ። ፈጠጥ ፈጠጥ ኮይኑ፣ እሞ ኣብ ስምዒት እትዮም ኣለኹ ኢለ ናብታ ጓል ኣትየልኩ። ምልላይ እምበር ስኢነኪ በልክዋ ንዓ። ምልላይ እምበር ስኢነኪ፣ ጽልምኺ ጠፊኡ ኣመና ቀይሕኺ። ክሳድክስ ቀይሑ እንድዒ ዳንጋ ፈርሳ፣ ከብዳ ናይ ቡሩንዲ፣ ገጻ ጓል ፈረንሳ ይብል ኣለኹ። እልል እልል ኣንስቲ ኩለን። ናይ ዓሚ ኩቼ ናይ ሎብ ዘበን ጣልያን፣ መንቀርቀር ኤዳውኮስ ቀይርኪ ዲ ታይሰን። ሓንኳል እጋርኪ ፈትሒ ዶ ይዕሪኪ ፈርጉሰን ምስ በልኩ እንተን ኣንስቲ ዕልልታ። ተኽለ ሰውነትኪ ካብ ማራ ምግዛፉ ዱባ መዓኮርኪ ፈሊዩ ተጓሒፉ ምስ በልኩ ኩለን እንተን ኣንስቲ እልልልልል። ሽልማት ከኣ ኣሎ ብሱ። እንዳ ጓል ይረስኑ እዮም ደሎ። ኣንታ ሰሚራ ህለይ ኣነስ ደይፈለጥኩስ ማሰኛ እባ እንታ ኣነ ይቕጽለልኩም። ንይምሰሊ ክዳን ጭራም ዘይሰታሪ ኣጥባትኪ ኣንጠጥዩ ዘዊሉና ምድሪ። ኣስላፍኪ ምስናይ ዜብሩ ኣዳም ወጣጢሩ ዘፍትሕ ስሪኡ ከም ብጽሕቲ ወርሒ ከም ኣውቲስታ በጣሕ ትሪባ ከብድኺ መሲሉ መሰጣሕ ምስ በልኩ ድሓር ክልተ ድልድል ዝበሉ ከክንዲ ዒባ ዝኾኑ ንዓስኪ ክራኸበካ ደሊና ኢሎም ነፍቲ ማእኸል ዳስ እዩ። ኣምፃእ ኣቢሎም ድዕምስ፣ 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 ድዕምስ ኣቢሎም ኣንስቲ ከዓ ነይረን ናይ ካብ እንዳ ጓል ድመፃ። ንሰን ከዓ ብሸበጠን ገለመን። ልክዕ ክዳን ሓበሻ ገይረ ኣትየስ ክሻ ገይረ ወፂአ ካብቲ። ኣብ 98 እዩ። 98 እንከሎስ ገረ ሰብ ኣሎ ምሽ? ገረ ኣሎ በቃ፣ ገሊኡ ገረ። ሕጂ ቆልዓ ወሊዶም፣ ወሊዶም ቆልዓ ወዲ ወሊዶም ኣብ ዜና ሽዑ ሰምዕ ነይሩ። ወራሪ ከዓ ነይሩ ሽዑ። ከምዚ ኢሎም ገለ መለ ጨፍጭፍናዮም፣ ድሂኽናዮም፣ ገለ ዝብል ምስ ሰምዑ ነቲ ቆልዓ እንታይ ኢሉ ወፂሉ? ወያነ። ነቲ ቆልዓስ ወያነ ኢሉ ወፂሉ። ኣታ ወያነ፣ ኣታ ግደፍ፣ ሲም ኣይኮነን ኢሎም ንዓ ግደፍ ገለ ምስ በልዎ፣ ጸኒሑ ከዓ ኣብ ልምዓታዊ ገስጋስ ነይሩ። ነቲ ቆልዓ ካብኡ እኮ ይሰምዕ እዩ። ትደጋገም ሽም ነይራ። መእተዊ ንዓድና ኮንናስ ገለ ክንገብር ኣለና። ቢንቶ፣ ቢንቶ። ኣንታ ወዲ ግደፍ፣ እዚ ሽም ቢንቶ ገለ። ደሓር ቅኒ ኢሉ ሽኮር ተሳኢኑ፣ ጓል ምስ ወለዱ ሽኮር ኢሎማ። ጸኒሑ ጓል ወሊዱ። ኣጋጣሚ እንዳ ኣጎደለት ኮላስ እያ ሕርሲ ሒዝዋ። እታ ፊኖ ኸዓ እታ እኽሊ ነበረን። ሕጂ እታ ፊኖ እያ ነይራ እታ እኽሊ። እታ ቆልዓ እንታይ ኢሎማ? ፊኖ። ራብዓይ ቆልዓ ወሊዱ። እቲ ቆልዓ ክውለድ ከሎ ኣድጊ ሞይትዎ። ኣድጎይ ኣውፂሉ። ጽብቕቲ ቆልዓ ምስ ወለደ ኸዓ እንታይ ኢሉ? ወይዘሮ። ሕጂ ረእይዎ። መጀመርያ ኣቶ ወልዳይ፣ ወልዳይ ሽሙ። ቀጺሉ ሽኮር ወልዳይ፣ ፊኖ ወልዳይ፣ ኣድጎይ ወልዳይ፣ ወይዘሮ ወልዳይ። እዚ ወይዘሮ ሕጂ ይሕሪቓቶ። ቤት ትምህርቲ ኸይድ ኢልካ ወዲ ዓጂ መምሃራን ስለ ዝኾኑ፣ ባዕለ ወዲ ዓጂ ዓበይቲ መምሃራን እዮም። ክትፍርም ከለኻ፣ ናይ ሳይሞን ሃይለ ትበሃል ትመጽእ። ወይዘሮ ወልዳይ፣ መን ወይዘሮ? ዋ፣ እሞ ከምኡ እዩ ዘሎ ኣብዚ። ብባእሲ ክንደይ ዓመት? ቀይሩሉ ተባሂሉ ሽዑ ቀይሮምሉ። ሕጂ ኩላትና ከዓ እዚኣ ትምህርቲ እያ ሓኪያ እንዳበልካ መልእኽቲ ምሕላፍ እንድዩ። ሓንቲ ጓልሲ ጠኒሳ መፅያቶም ንስድራ፣ ጠኒሳ መፅያቶም ኣክረርቲ እዮም ከዓ ተዘይቀተልናኪ። ሕጂ ኣብ ከምኡ ብሽብሽብሳ ተሃድም ገለ እንከላ ማዕፆ ተኳሕኪሑ ክፈት ኣቢሎሞ ሓደ ግርማ ዘለዎ ሰብኣይ ሃብታም እቲ ኢሉ ስምዑ ኢሎም ጓልኩም ኣነ የጥኒሰያ። እዚ ክብለኩም ከለኹ እንድሕር ወዲ ምፅያ 20 ሚልዮን ዶላር ክፅሕፈላ፣ ጓል ተምፅያ 10 ሚልዮን ዶላር ክፅሕፈላ፣ ዘይጠነሰት ተኮይና ግን ተበለሲ ዋ በጃኻ ካልኣይ ትፍትን ኢሎም። ሓንቲ ሰበይቲ እየን ደሓን ዝኾነ ሃፍቲ ኣለዎን ፀጋ ሰራሕተኛ ናተን ሰብኣየን ከ ኣለዉ። ሕጂ ክዳን ተሓፀበ ይዓፀፅፋ ነይረን። ዓፀፋ ዓፅፋ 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 እናበላ ድሕሪኡ ብታን ትጎድል። ዋ እንታይ ሰራሕተኛ ና ሞቲ ተብራ ንዒ እስከ ንዒ ኣበለ እዚ ክዳን እዚ ብታን ዋ እንትና ኣደ ኣነ ተንሳፍያን ክዳን ሓፂበ ኣብ ኣየረን ተምታን ተሓፂበ ኣብ ኣየረን ኣነ ሙንታ ክገብረ እየ። ስምዕ እንደኒ እዚ ብታን እዚ እግሩ ይውጪ ሕጂ ከይዱ ክንብሎ ኣብዛ ገዛ ኣነ ንሰበይ ባሻይ ከ ኣሎ እዚኣ ሰብ በዓል ክሱም ካ ጋዜጣ እዮም ዘንብቡ ዘለኹም ኢሎም ሰን ዝካታዕ ዘሎ ሕጂ ከመይ ገይሩ ሕጂ እኮ ካብ ዱባይ ኣምፂ ሓሙሽተ ብታንቲ እሞ ንዓይ ክንጥርጥ ኣነ እሞ ኣነ እንተኾነ ብታንቲ ይገብርን እየ ብታንቲ ከምዘይገብርካ ምስክረይ ከዓ ባሻ እዮም። የዕብዮ ወዲ ኣቦ ሓበሽ ፍሉይ እዩ ብኩሉ ብኣዘራርብኡ ብኣከዳድንኡ ገለ ኣብ ኣስመራ ፍሉይ ነይሩ። ሓያል ደራሲ ዝነበረ እዩ ኣብ ግዜ ጃንሆይ ገለ ገለ። ሕጂ ደሓን ቁሩብ ቁሩብ ምሳይ የዕልል እዩ ኣብ መንገዲ ተራኺብና ሲ የዕብዮ ከመይ ገለ ገለ ኢለ እሞ ሻሂ ዶ ክንሰቲ ኖ ኖ ኖ ሻሂ ንሰቲን ኢና ግን ኣንታ ወዲ ዝገርመካ ዝፈትዋ ጓል ሕጂ ረኺበያ ፀኒሐና እንታይ ኢለያ ተፈላለና እንዲና ኩሉ ግዜ ከም ቆቢዕ ኣብ ርእሰይ ኣለኺ ኢለያ። እንታይ ኢላ መሊሳትለይ ንሳ ኸ ንስኻ ድማ ኩሉ ግዜ ከም ረጅቤቶ ኣብ ኣፍ ልቢ ኣለኻ እኮ እያ ኢላትኒ። ኢሳቅ ዝበሃል መተዓቢትና ድማ ብሓኪም ተመሪቑ ሓኪም ኮይኑ ሕጂ ግብጃ ገይሩ ገለ ከድናዮ ኩላትና። እንኳዕ ኢሳቅ ኢኻ ሓኪም ኮንካ ድሕሪ ሕጂስ ኣብ ገዛና መፂኻ ከማን ትሕክመና ሆስፒታል ዘኸይድ የብልና እንኳዕ ሓኪም ኮንካ። እሞ ኣነ ሓኪም ናይ ምንታይ ድየ ኮይነ ተመሪቐ? ናይ እንስሳ እኮ እየ። ሓኪም ናይ ሰብ ዘይኮንኩስ ናይ እንስሳ ሓኪም እየ ኣነ። ዝበለፀ ናይ እንስሳ ከዓኒ ጀምዓ እንድሕር ተኣኪብካስ ምትርጃግ ጥራሕ እዩ ስራሕኻ። ዝበለፀ ናይ እንስሳ ድማ እዩ። ምክንያቱ ኣውደ ዓመት ክንገዝእ ከለናስ በዓል ጤል፣ በዓል በጊዕ፣ በዓል ደርሆሲ ጥዕነአን ዝተሓለወ ኣባጊዕን ኣጣልን ንበልዕ። ድሓር ሓጋዝ ተመዲቡ ከማይ ድማ ብቁጠባ እዩ ተወሊዱ። ደቂቕ እዩ ገለ ዶክተር ክትፅበ ከለኻስ ንቁርብተይ ስፍሕ ዝበሉ ዋላ እቲ ምቾት እቲ ገለ ገለ ከምዚ ኣሊሐያ ኣይኮኑን። ንሱ ድቐቕ ዝበለ እዩ ገለ ገለ ንሓኪም ኢልካ ኣይትቦን ኢኻ። ሕጂ ኣበይ ተመዲቡ? ኣብ ሓጋዝ። ሓጋዝ ሃሩር ስለ ዝኾነ ኣብ ደገ ኢኻ ሻሂ ትሰቲ። ሕጂ ክልተ የዕልሉ ደቂ ተዓዲ ማለት እዩ። ዑስማን ዑስማን እሊ ተኣምሮ? ላ ይኣምሮ ኢለዋ። እሊ ተኣምሮ? ይኣምሮ። ዶክተር ቱ ኢለዋ። እስ እሊ ዶክተር ኣሊሓ የርእይዎ ኢና። ዶክተር ቱ እሊ ዶክተር ዶክተር ትብለካ ኣለኩ። እሊ ዶክተር ኣይዋ ዶክተር ቱ እሊ ዶክተር ኣድግ ካልእ ረድዮ ዝዝክሮ እንዲኻ ዓዲ። ሕጂ ቀደም ኣብ ኣስመራ ታሴራ ትሕተት ኢኻ። ኣብ ግዜ ደርጊ እየ ሕጂ ንሱ ኣብ ግዜ ደርጊ እዩ ነይሩ። ታሴራ ኢሎሞ የብለይን ኣይነበሮን ካ ናይ ብሓቂ በልዓ ናይ ሕለፍ ጣብያ ኢሎሞ። ኣብ ጣብያ ድማ ክትኣቱ ከለኻ ኩሉ ግዜ ዋላ ክትከስስ ክትክሰስ ጉዳይ ሃሊካ ገለመለ ታሴራ ርኢኻ ኢኻ ትኣቱ። እቲ ኣብቲ ኣብ ደገ ዘሎ ዋርድያ ሲ ይፍትሸካ ገለመለ እስኪ ታሴራ ብለካ ታሴራ ርኢ ዘእትወካ። ንዑ ድማ ሒዞሞ መፂኦም። ሕጂ ፈቲሾሞ ተፈቲሹ ገለ ታሴራ ኢሉ ሳንዲ ኣምፅኣትና። ፍሉይ ሰብ ዓይነት ሰብ እዩ ነይሩ። ከምዚ ኢልና ሲ ማለት ሲ ክትስሕቕን ክትፃወትን ክትድሰትን እንተዘይኮይኑ ሲ ከተዕልል ሲ ይኸብደካ እዩ። ግን ሓንቲ ኣላ ኣላልሲ ሓደ ወዲ ቀደም እዩ። እዚ ጭሩ በረኻ ቅርቅር ክስዕበክ ዶ ናይ ወዲ ትኹል ብጣዕሚ እዩ ዝኽእላ። ሕጂ ኩሎም እቶም ዓድኻ ፈሊጦሞ ኣጓብዚኦም መፂኦሞ ገለ ድረፋ ኢሎሞ ኣይደርፋን ኢሎም። ኣታ ድረፋ እንዶ ገለ ኢሎሞ ኣይደርፋን ኢሎም። ኣብ ጥቓ ጎቦ እዩ ነይሩ። ትደርፋ ዲኻ ኣይትደርፋ? ኣይደርፋን ኢሉ። ዘይደርፋ ተኾንካ በዚ ጎቦ ክነፅድፈካ ኢና ኢሉ። ዋላ ፅድፉን እምበር ኣይደርፋን ኢሎም። ሕራይ ኢሎም በቲ ጎቦ ደፊኦም ዓድጎ። ወዲ እንዳፀደፈ ከሎ እንታይ ይብል? ጭሩ። ምድራፉ ዘይተረፎ። እንዳደረፈ ወዲቑ። ድሓር በቲ ተመሊሶም ረኺቡ። እንታይ ስኻስ ብኽብረት ኢልናካስ ብሕስረት እንታይ ኮንካ እንዳፀደፍካ ከለኻ ደሪፍካ ይብሎ ኣሎስ። ኣንዳ ምስ ክሊባ ክርእየኩም ስለ ዝደለኹ። ሓደ ቆልዓ ኣሎ ሲ ወዲ ሓፍተይ እዩ። ኣነ ከዓ ብነብስኻ ምዕላል እየ ዝፈቱ። ሕጂ ስእሊ የርእዮ ነባሓጎይ። ባሓጎይ ሕጂ ካብቶም ናይ ቅድም ስለ ዝነበሩ ኣዝዩ ናይ ምዝካር ክእለት ኣሎ። ፀሓይ እንዳተወቅዐ ከሎ ስእሊ የርእዮ። ኣቦ፣ እዚ መን እዩ? እዚ ደኣ እሞ ሚካኤል ዶ ኸውን? ሚካኤል እዩ ደኣ። እዚ ሚካኤል ኣይኮነን ኣቦ፣ እዚ ክርስቲያኖ እዩ ዝበሃል። ፈሊጥና ኢልካ እንዶ ኢኻ ኣቦኻ ገጽ ኢሉ ኸ ሞባይል። እዚ ኸ መን እዩ? እዚ መን እዩ? ዋ፣ እዚ ደኣ ገብርኤል ዶ ኮይኑ? ኣቦ፣ ገብርኤል ኣይኮነን። እዚ ሜሲ እዩ። ጸሊም ክፉእ ኣዛን። ኣብዚኣ ጭሕሚ ደላቶ ሙጥሙጥ ኢሉ፣ ኣብዚኣ ኸ ሓንቲ ብረዳ ዋላ ገለ ዘላቶ ወድስ የርኢ። እዚ ኸ መን ኢሉ? ስመ ኣብ ወወልድ መንፈስ ቅዱስ፣ እዚ መልኣከ ሞት እዩ። ዋይ፣ እዚ መልኣከ ሞት ደይኮነ መርሃዊ እንዲ። ሓደ እዋን ከዓ ሓደ ዓርክና ዋጣ ፃወት እንዲ ጽብቕቲ ጓል ሃፍታማት ጓልሲ ከም ገለ ክብል ተቓጢብዋ። ሕጂ እተን ደቂ ሃፍታማት ማለት ከምዚ ሙዚቀኛ ገለ ፈትዋ እየን። ኣብ ዝኾነ ተሪኢኻ ሙዚቀኛ ሕጂ ብኸምኡ እዩ ክራር ዋላ ሒዝካ ትስኣል፣ መብዛሕትኡ ሰብ ብኸምኡ እዩ ጊታር ሒዙ ዝስኣል፣ ቤዝ ሒዙ ዝስኣል ገለ መለ ሙዚቀኛ ፈትዋ እየን ብሓፈሽኡ። ዝኾነት ጓል ዋላ እስኺ። ሕጂ እዚ ወዲ ነታ ጓል ምስ በላ ጠኒሳ ምልላይ ኮይኑ ኸድና። ከድና ኣነ ትርእይኒ ኣለኹም ማይ ጠርቂየ ኮቦርታ እየ ዝመስል ምስዚ ቅጥነይ ባድላ ገይርልና ኣዕሩኽ ኮይንና ኸድና። ኮፍ ምስ በልና እታ ኣዲኣ ሪኣትና። እንታይ ደኣ ኣለዉ እዚኦም? እሶም እዮም እቶም ኣዕሩኽ። በዓል ዝኮርማይ ዛርቲ ትብል። እወ፣ እሶም እዮም። ሰሚዕና ኮለና ኮርማይ ዛርቲ ደኣ እሞ ክንገብር ደኣ። ኣቦኣ ኸ መፂኡ። ትብል ከኣ እታ ሰበይቲ። ኣብ ዘይመውደቕና እንዳውዲቓትና። ምስኣን እርኒ ምባል። ወዲያ ስቕ በል ተበልና ደፋር ክፃወት እየ። ኣንታ ሓወይ ስቕ በል። ዋጣ። ወ፣ ክፃወት እየ። ዋጣ። ፈሪሕና ንሕና ሽዑ። ኪድ በል ድሓን ዋላ ገለ ይፃወት። ዋጣ ኣቃንያ ኣቃንያ ኣቢሉ፣ ጋማይ ንእሽተለይ፣ ተዓብየለይ ደላ፣ ተዓብየለይ ምስ በለት ኣዲኣ በቲ ኮይና፣ ጓለይ ደኣ ተረምሻ ኣባ። ተረምሻ፣ ጸኒሑ ኸኣ፣ ጋማይ ንእሽተለይ፣ ተዓብየለይ ደላ፣ ተዓብየለይ። ኣይ፣ ስዋ ሰሰቲኻ፣ ሓተላ ኣብ ኣፍካ ጌርካ ክስዕማ ጓለይ ደኣ ተደቆሻ ኣባ። ክትዓቢ ደኣ። ሳልሳይ ግዜ፣ ጋማይ ንእሽተለይ ምስ በለት፣ ዋ፣ ሰይጣን ጋመ ቁንንካ ወዲ ሰበይቲ ውረድ። ብግዜ ደርጊ መግዛእቲ ነይሩ፣ ሕሱም መግዛእቲ። ሕጂ ምናልባት እቶም ንሕና እኳ የርከብና ናጽነት መጺና፣ ግን እቶም ቅድም ዝነበሩ ክሳብ ሕጂ ወፖ እንተርእዮም፣ ማለት እዚ ቆቢዕ እንተርእዮም ይደሃሉ እዮም። ዋላ ኣብ ተዋስኦ ሕጂ ኣጥፋ፣ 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 ኣጥፋ እዚኣቶም ርጉማት ገለ እዮም ዝብሉ። እዚ ሰብኣይ ብዝበካ ጎረባብቱ ክልተ ጋን ገይሮሞም ናይ ደርጊ። ሽዑ ምስ ሰበይቱ ብለይቲ ሃዲሙ ፖርት ሱዳን ተራእየ። ፖርት ሱዳን ምስ ተራእየ ጥሜት መጺዎም፣ እንታይ ደኣ ጠሚና፣ እንታይ ኢና ክንገብሮ ደኣ፣ እንታይ ኢና ንገብሮ? እታ ሰበይቲ ኸኣ፣ ኣቱም ስቕ በሉ፣ እንቋዕ ጥራይ ብህይወትና ወጻና። ክመጹ እንድዮም ደቅና፣ ኣብ ስሪኦም ከሽንዎም እዮም ትብል። እሞ እቲ ቅድሚ ዝኣገረ ቅድሚ ምምጽኦም ጥሜት ሜትና እንዳበለት፣ እታ ጓሉ ዕዳጋ ከይዳ 20,000 ጅኖ ተምጽኣሉ። እዋ፣ ካበይ ኣምጺእኽዮ እዚ? ዋይ ኣቦይ፣ ኣነ ደኣ ኣብቲ ኬላታት ተፍትሽ ምስ በዝሐስ፣ ኣብዚኣስ ኣይፍትሹናን ግዲ ኮን ኢለስ፣ ኣብቲኣ ንብረተይሲ 50 ግራም ወርቂ ነይራትኒ፣ ኣብዚኣ ዓተር ኣብኣ ኣእትየ መጺአ። ሰብኣይ ተንዘባሪቖም ሓጎስን ጓህን። ኣቲ ደንቆሮ፣ ኣቐዲምኪ ዘይትነግርና። ናይ ኣደኺ ደኣ ሞርማዲ ሙሉእ እቲልና መጸኒ። እዋን ይብለኩም።